ናይ እግዚአብሔር ሰላም በክርስቶስ ኢየሱስ ንዓኻትኩም ይኹን ቅዱሳን ሎም መዓልቲ እንሪኣ ቁርብ ኣይነው ኣብ ገደገለ ዘልዕሎ ኣርእስቲ ኮንትሮቨርሻል እዩ ማለትሲ ካብቲ ፀንሐኩም ርዳእ ፍልይ ከብለኩም ይኽእል እዩ ግን ናብቲ መፅሓፍ ዓራቕ ኢና ንምፃእ ኩሉ ተፈፀመ ትንቢት ካብ ኣምላኽ ድዩ ድብል ክንርኢ ኢና መበገሲና ዘዳግም 13 ካብ 1 ክሳዕ 4 ክኸውን እዩ ኣብ ማእከልካ ነቢ ወይ ሓላሚ ሕልምታት እንተተስእ እሞ ምልክት ወይ ዝተኣምራት ተሃበካ እቲ ምልክት ወይ ተኣምራት ከዓ ከምቲ ዝበለካ እተኾነ ደድሕር ዘይትፈልጦም ካልኦታ ማለት ንኺድ ሞ ነገልግሎም ተበለካ ንእግዚኣብሔር ኣምላኽኩም ብኩሉ ልብኹም ብኩሉ ነፍስኹም ተፍቅሮ እትኾንኩም ምእንቲ ክፈልጥ እግዚኣብሔር ኣምላኽኩም ክፍትነኩም እዩ እሞ እቲ ነቢ ወይ ከዓ እቲ ሓላሚ ሕልምታት እቲ ቓሉ ኣይትስማዕ ደድሕር እግዚኣብሔር ኣምላኽኩም ሰዓቡ ንዑ ድማ ፍርሑ ትእዛዝ እውን ሓሉ ቃሉ ድማ ስምዑ ንኡ ኣገልግሉ ምስኡ ልገቡ እተፈፀመ ኩሉ ትንቢስ ካብ ኣምላኽ ድዩ ኣዘራርባ ኣሎ ምሽ ኩሉ ሻዕ ኣቕሬታ ግበሩለይ በዚ ኣጋጣሚ ዘምዛሕትና ብዛዕባ ትንቢትን ነቢይን መልእኽተኛን ዘለና ኣፋልጦ ኣብ መፍልላይ ንፅገም ስለ ዝኾንና ብከምኡ ገለገሊና ተሃሴና ሂወትና ጥዕናና ቤትና ተወቕዖም ብዙሓት ኢና ብዛዕባ እዚ ሞር ዲተይል ተዛረብ ኩሉ ስለ ዘሎ ኣብ ዩቲብ ኣቲኹም ክትሪእዎ ትኽእሉ ኢኹም ሓቀኛ ትንቢት ከመይ ገና ንፈልጦ ዝብል ትምህርቲ ደልዩ ደለኹ ግን ሕጂ ሪኮመንድ ገብረኩም ማለት እዩ እንታይ ይብላ ኣሎ እቲ ነቢሲ ከምታ ዝበለካ ትንቢት ከምታ ዝበለካ ተኣምራት ከምታ ዘረኣየካ ከምታ ተራእኒ እንተገሊፅለይና ኣሎ ዝበለካ እንተ ኮይናስ እወ ኣይተእመኖ ኢልካ ኣይከብድን መረጋገፀ እንዲ ደኣ ሓቂ ቀኛ ነቢ ምዃኑ ዝበላይ ኣዝኸውን ተፈፂማ ኒሄልካ እንዲና ንብል ኖኖ ምስ ተዛረበካ ምፍፃሙ ኣይተረጋግፅ ኢልካ እንታይ ዳ እዩ ድሒሩ እቲ ሰብ እቲ ነቢ ወይ ትገልጋሊ ተንበ ኢልካ ምስ መፀካ እቲ ትንቢት ምስ ተፈፀመስ ሞር ንኣምላኽ ክትቀርቦ ዝያዳ ንኣምላኽ ክትፈልጦ ዝያዳ ንኣምላኽ ከተኽብሮን ክትፈርሖ እንዲዩ ዝገብረካ ትንቢቱ ኾነ ምህርኡን ኣስተምህርኡን ወይስ ምስ ተፈፀመ ኣልግቡ ደድሕሪ ጣኦታት ደድሕሪ ኣጋንንቲ መዙር 16 ጣኦታት ምላኽ ኣጋንንቲ ምላኽ ዝኾነ ክትለግቢ ዝገብረካ ምስ መነ ጣበቐካ ኣሎ እዩ እንታይ ክብል ደልዩ እግዚኣብሔር ከምኡ ትብል ደሎ ሰይጣን እውን ኢሉስ ይገብር እየ ዝብለካ ዘለኹ ኣነ ጠንቋልቲ ምፃእ ደገምቲ ምፃእ ናይ ፀልማ ዝሰርሑ ምፃእ ዝበልዎ ይኮነ እንድዩ የስ ተዛረቦይ ተፈፀመ እንድዩ እወ ሞኻብ ኣምላኽም ዶ ንብሎም ነነነነነነ ጎይታ የሱስ ዘይተቐበሉ ዘበሉ ኣዛብ ፍለይ ዓበይቲ ንዝተሪኢኹም ዳሓለም ክዋዕ ትኸውን ድብልኹም ኣይከውን እንዲ ይኸውን እባ ሞኻብ ኣምላኽ ድና ክንብለን ነነነነነ ካብ ኣምላኽ ምዃኑሲ ትንቢት ምፍፃም መረጋገፂ ይኮነን እቲ ሰብሲ ንመን እዩ ዘምልኽ እታ ሰብ ንመን እያ ተምልኽ ንዓኻኸ ድሕሪ እቲ ትንቢት ምስ ተፈፀመስ ምስ መን ክትጣባቅ ክትፋቐር ከተኽብሮ ድገብሮኻስ ነየና እዩ ንእግዚኣብሄር ድዩ ዋላ ስብለካ ኣሎ ደድሕሪ ጣኦት ደድሕሪ ኣጋንንቲ እዩ ክትከይድ ዝገብረካ ደሎ ወይስ ዝበለካ ትንቢት ምስ ተፈፀመ እቲ ዝበለካ ቓል ምስ ኮነ ንጥዕናኻ ንናትካ ስጋ ንናትካ ገንዘብ ንናትካ ገዛ ንናትካ ንዋት ኣብ ምድላይ ድዩ ሃፀፍፀፍ ዝብል ደሎ ይደሎ ካበየ ናይ መንፈስ ምዃኑ ተፈፂሙ ደሎ ትፈልጠን ኢኻ ስለዚ ርግእ በል በዚ ኣጋጣሚ እዚ እንታይ ደአ ክገብር ደለኒ ካብ ኣምላኽ ምዃኑ እቲ ነገር ተፈፂሙ ደይ ተፈፂሙን ከ ብኸመይ ፈለጥ እንታይ ትመኽረኒ ተይልኩምኒ ኩሉ ሻዕ ድብላ ኣላ ቆሎሴ 3:15 ገዛኢ ድኾነ መራሒ ድኾነ ኢንዲኬተር ኢድዎ ደሎ መን እዩ ናይ ውሽጡኹም ሰላም ካብ ኣምላኽ ድዩ ተፈፂሙ ደሎ ካብ ሰይጣን ብምንታይ ትፈልጦ ምስ ተፈፀመ ሰላምካ ሙሉእ ድዩ ሓደ ካልኣይ እቲ ተፈፀመ ኮይኑ ዘሎ ነገርስ ናብ ኣምላኽን ናብ ናይ ኣምላኽ ነገርን ይስሕበካን ምስ ኣምላኽ ረኸበካን ሞር ናይ እግዚኣብሔር ነገር ክትደልዶ ይገብረካ ኣሎ እቲ ነቢ ኮነ ተፈፀመ ፍፃሜታት በዚኣ ክትፈልየን ትኽእል ኢኻ ከምዝበል ካብ ሕጂ ንንኤው ብተፈፀመ ትንቢት ኣይታለልኒ መንፈሰይ ዕረፍቲ ኣለዎ ዶ ምስ ኣምላኽ ክሞር ክፅጋዕ ይገብረኒ ዶ ኣሎ ኢለ ፈልየ ክሕዞ አ ኣይታለልኒ ኣብ ውሽጠይ ብርሃን ኣሎ ብክርስቶስ የሱስም ሻሎም ኣገዳሲ ሓበሬታ ካብ ኬብሮን ዓለምለኻዊ ሃዋርያዊ ኣገልግሎት
هاوري حنشن كاب ألت حاري ورحي حموش الجميرو أكدستي أرستاتن أب أمن تزولو حطوتات كملسن كومون من اختتات أبي يوتيوب كزركح مخانو إن حبرنا تخافلتنا يزبرغض نغطكونو أبوستل حنشم إيتوبيا إلكم سابسكرايب كتقوبرو كومون كل زلك أمن اختتات أب فيزيو خلصحكم مأنتي دول كتوقو كتحنان حدد توسخي حبريتا تثبيت مزحاس خونا حدش مزقبات مرتي مزحف كبس كيرون أبزحالفة تجميرو ألو إلنا كمس حبرنا الجون كساب ألت إسران حموشتن ورهي حموشتك تسنح مخانو كنحبركم نفتو فلالي حاناتن أميعن فلتأتك على الأملاخ زحزت ورحاوت متحيط برهان المركاب بالسعد التليفون وإيميل توقسونا.